ምስቶም ኣባል፣ ምስቶም ታሪኽ ዝሰርሑ ዘለዉ ጀጋኑ ሰራዊት ትግራይ ኢና ንርከብ ዘለና ማለት እዩ። ምስዚኦም ምውዓል፣ ምስዚኦም ምሕዳር፣ ምስዚኦም ምምሳይ ምዕዳል እዩ። ስለዚ ኣብ ዝተፈላለዩ ግንባራት ጅግና ሰራዊት ትግራይ ናይ ባዕሉ ዝኾነ ፍሉይ ታሪኽ ይምዝግብ ኣሎ፣ ይስንድ ኣሎ። እዚ ታሪኽ እዚ ካብ ኣቦታቱ፣ ካብ እነታቱ ዝወረሶ ውርሲ እዩ። ጅግንነት ሰራዊት ትግራይ እናቐጸለ እዩ ዝርከብ ዘሎ። ምስ ደቀይ ምቅላሰይ ብጣዕሚ ደስ ይብለኒ። ቀደም እውን ተቓላሳይ እየ። ኸዚ ኣብዚ ዓወት እዚ ንደቂ ህዝቢ ትግራይ ኣዮኻ ተሓጎስ፣ ኸዚ እውን ንድምስሶ ኢና። ሽግ ሓርነት ምበሃል ምውርራስ ኣሎ። ሽግ ሓርነት ምበሃል ምውርራስ ኣሎ። ጅግንነትና ብታሪኽ ስርሒትና ጽቡቕ ዓወት ረኺብና እኒና ማለት እዩ። ያው ሕዚ፣ ካብ ሕዚ ማለት እዩ፣ ህዝቢ ትግራይ እናተሓጎሰ ዝኸደሉ እምበር እናተጨቆነ ዝኸደሉ ምኽንያት የለን። ዝግባእ ዓወት ሓፊስና ኢና። ህዝቢ ትግራይ እቲ ዝድለ መስመር ከፊትና፣ እቲ ዝድለ ነገራት ንከእቲ ኣዮኻ ክብል ይፈቲ። ህዝቢ ትግራይ ትደልዮ ዓወት እናዓወትና ኢና ንርከብ። ህዝቢ ትግራይ ሒዝካ ከዓ ምንም ልስኣን ነገር የለይ። ሕዚ እውን ቀጻሊ ዓወትና፣ ትግራይ ትዕወት። ኣዶ ትግራይ ብደቃ ክትኮርዕ እያ፣ መሊኣ ክትኮርዕ እያ። ንሕና እቶም ንዓና ናብ ሕማቕ ዝሓስቡልና ኣብ ኢድ ቁፅፅር ከይውዓልና ንድቁሰሉ መንገዲ ስለ ዘይብልና፣ ሕጂ እውን ጉዕዘና ቀጻሊ እዩ። ጸላኢ ደምሲስና፣ እዚ ኩሉ ና ሞርታር፣ ናዙ፣ ና ታንኪ ረኺብናዮ እኒኤና፣ ኣጽዋራት ደውሪዎ ናኸደ ኣሕና ደድሕሪኡ እናማረኽና ንርከብ ማለት እዩ። እና ያው እዚ ትሪኦ ኣለኻ፣ እዚ ሰራዊት እዚ ደኺሙኒ ጸሚኡኒ ለይበለ ብጅግንነት ልዋጻእ ሰራዊት እዩ። ካብዚ ህዝቢ እዚ ምፍጣረይ ብጣዕሚ እዩ ለሐጉሰኒ ክብል እደሊ። ውግእ ብጣዕሚ እዩ ሓያል ነይሩ። ቦታ እውን ብጣዕሚ ሓያል ቦታ እዩ ነይሩ። ጸላኢ እውን ብጣዕሚ እዩ ዓሪዱ ነይሩ። ከምቲ ሒዝዎ ነበረ እንትን ዝድፋዕ ብጣዕሚ እዩ ከቢድ ነይሩ። ስለ ዝሎ እሱ ብስልትና ብስርሒትና ሴርናዮ ወፂና ኣለና። ሕጂ እውን ንቐፅል ኣለና። ሕጂ እውን ዳግም እቲ ሰበር ዜና ከስምዓኩም እየ ዝበለ ርእሱ ተሰሪሉ ኣሎ ንባዕሉ ማለት እዩ።